زخبر سلام نقدم زخبركم من زخبركم سمعتنا كم يكنيهم بالمنستر فتحي إن تدلوه وترو سوني نقول عرب قطر زفنا مدبكم مدب حق نسنت حبيتن إنه فليمون نلوم عبز مدب بحدش أرست حقنا مسيناكم زلنا متميان سندات بزبل نمكت تعلكم بأخبرتنا عدمنا نعمل تحسطة مدب نساقاقركم متميان سندات ملكتاتن محتمن ترجم متميان سند مالت نحد سند بزي حقا وقباب مسنع مقداح كم حدا حقنيا وي وقعو سند بممثال بكيميكالاوي فيزيكاون وي كماماون اقباب تتقيم كاز فتسم قبناو تكباريوم متميان اب كلنتناوي معبالاني حانت هاجر بفلايكا اب جنزباون قطباون ربحاني هاجرن منقستن زغنعن عابعن وزخت تلكم مخوان متن كبيت قبناو تحتاتنتن مقطعة زسعب حادة كاب عبيت قبناتيوم كاند علامة متميان نوقعوان سندات بزي قبو بمتقام بعابيو ناي متلال تكبار كوينو نحاسوت كم حاكم سيلكا زي قبو ربحان مركابيوم مبزحتو اوان اتز تميان سندات باتيرا ويغنزب سندات بانك وقعو سندات بوندتاتن تيمبرات ملكتات كمون محتمن زتقال اليوم متميان باتيرام نحد بحسوت نايست مسرحة نا إيرترا وي نايوز أباتيرا مالت جنزب أبعدت كم زقاتو بمدلاي وي بمقبر نجزار سخاء وي نخالسب مستركب وي مستمحلالف وي دما ناب إيرترا كم زقاتو مزقبر بتمينا قبلنا زبل تكباريوم بتمينا قبلنا خوينو زترخ بسب دما نمطن نايت بحسوت استمسرح باتيرا أب قمت بمتاو بستدالوه سرعة مسالل ناي مقزعتيو زغصام كميت شحن عفا زي العل ويواقو بخندو نزمتاتن زخون خال الربحة بزملكت كاب شوعات عمت زي تحت كاب عسرت عمتات دما زي العلم أسرتي يغصم كاب حدا ميت شحن حدن كسب حدا مليون نعفان ويواقو بخندو نزمتاتن زخون خال الربحة دما كاب عسرت عمتات زي تحت كاب عسرت سلست عمت دما زي العلم أسرتي يغصم بتماساسالي كاب حدا مليون حدن كسب 5 مليون نعفا وي واقو بخندو نزمتات انزخونا خال ربحة كاب 13 عامت زي تحت كاب 16 عامت دما زي العلم أسرتي غص كاب زحالفو كاب 5 مليون نعفا نزايد وي واقو بخندو نزمتات انزخونا خال ربحة كاب 16 عامت زي تحت كاب 19 عامت دما بزي العلم أسرتي زغص قبناو تكباريوم سلازي مس ገንዘብ ዝተኣሳሰር ገበን ምትምያን ዘውሩ ደጉድኣት ከቢድ በመዃኑ ኣብ ልዕሊ ፈጻሚኡ ዝብየን መውጻዕቲ እውን ከቢድ እዩ አንቀጽ 215 ትምየናም حدثب كم حقنيا باتيرا أبعدتو خاطو بمدلاي ناي إيرترا وي ناي وصا باتيرا وي جنزب سندات بانك وقعو سندن بوندن مزتمين وي دما كم حقنيا باتيرا أبعدت كاطو بمدلاي تمين باتيرا وي جنزب سندات بانك وقعوي سنداتن بوندتاتن نجزا رؤسو وي نخالص مزركب وي نابكال مزمحلالف وي دما ناب إيرترا خمزاتو مزقبر بتمينا قبننيا خوينو بخمس سرعة مسالل ناي مقصعة دما يغصام كميت شحنا عفا زي العل وي بواقو خندون زمتاتن زخوان خال ربحة ابتعتز عن كتزز تفتسم قبن بدرجة شدشتا كبيد قبن بالسرع كاب شوعات عمتات زي تحد كاب 10 عمتات دما زي العل ما أسرتي يغصع أب مانغو 100 حدن نقفان 1 مليون نقفان وي بواقو خندون الزماتاتن زخون خال الربحة ابتعتزي عنكز زي استفتسم قبن بدرجة حموش تخبيت قبن بسرع كاب 10 عمت زي تحت كاب 13 عمت دما زي العلم أسرتي يغصم أب مونغو 1 مليون حدن نقفان 5 مليون نقفان وي بواقو خندون زماتاتن زخون خال الربحة ابتعتزي عنكز زي استفتسم قبن بدرجة 4 كبيت قبن بالسرع كاب 13 عامت زي تحت
ካብ 16 ዓመት ድማ ዘይልዕል ማእሰርቲ ይቕጽዕ ካብ 5 ሚልዮን ናቕፋ ንዝዛይድ ወይ ብዋግኡ ክንዱ ንዝማጣጠን ዝኾነ ካልእ ረብሓ ኣብ ትሕቲ ዝዓንቀጽ እዚ ዝተፈጸመ ገበን ብደረጃ 3 ከቢድ ገበን ብዝስራዕ ካብ 16 ዓመት ዘይትሕት ካብ 19 ዓመታት ድማ ዘይልዕል ማእሰርቲ ይቕጽዕ ምቕያር ገንዘብ እዚ ገበናዊ ተግባር እዚ ንሓደ ባጤራ ወይ ወረቐታዊ ገንዘብ ቦንድ ሰነዳት መብፅዓን ተመሳሰልቲ ካልእ ሃገራዊ ፊናንሳዊ ግዴታን ካብ ዝተዋህቦ ሓቀኛን እዋናውን ክብሪ ብዝዛይድ ክብሪ ኣብ ዑደት ንምእታው ወይ ብምሕሳብ ዝኾነ ይኹን ኣገባብ ወይ ሜላ ተጠቒምካ ኮነ ኢልካ ዝፍጸም ዋጋ ናይቲ ገንዘብ ብምቕያር ዝፍጸም ገበናዊ ተግባር እዮም ነዚ ገበናዊ ተግባር እዚ ብመሰረት ኣብ ገበናዊ ሕጊ ዝሰፈረ ስርዓተ መሳልል ናይ መቕጻዕቲ ክብየን ዝኽእል መቕጻዕቲ ካብ 100,000 ክሳብ 500,000 ናቕፋ ዝዝርጋሕ እዩ ካብ 100,000 ንዘይልዕል ገንዘብ ዝምልከት ገበን እንተኾይኑ ዝውሰን መቕጻዕቲ ካብ 5 ዓመታት ዘይትሕት ካብ 7 ዓመታት ድማ ዘይልዕል ማእሰርቲ ይኸውን ካብ 100,000 ክሳብ 1 ሚልዮን ናቕፋ ንዝበጽሕ ገንዘብ ዝምልከት ገበን ምስ ዝኸውን ከዓ ካብ 7 ዓመታት ዘይትሕት ካብ 10 ዓመታት ድማ ዘይዛይድ ማእሰርቲ ይቕጽዕ ካብ 1 ሚልዮን ናቕፋ ክሳብ 5 ሚልዮን ናቕፋ ንዝበጽሕ ገንዘብ ዝምልከት ገበን ምስ ዝፍጸም ከዓ ካብ 10 ዓመታት ዘይትሕት ካብ 13 ዓመታት ድማ ዘይልዕል ማእሰርቲ ይቕጽዕ ካብ 5 ሚልዮን ናቕፋ ንዝዛይድ ወይ ዋግኡ ብኽንዱ ንዝመጣጠን ዝኾነ ካልእ ረብሓ ድማ ካብ 13 ዓመታት ዘይትሕት ካብ 16 ዓመታት ድማ ዘይልዕል ማእሰርቲ ይቕጽዕ ካብዚ ሓሊፉ ድሕርካ ናይ ሓሶት ምዃኑ ንዝተረዳእካዮ ዝተቐየረ ገንዘብ ካብ ክሳራ ንምድሓን ጥራይ ኣብ ምዝርጋሕ ምስ ትሳተፍ ዝተቓለለ ምዝርጋሕ ናይ ዝተተሜነ ወይ ዝተቐየረ ገንዘብ ተባሂሉ ካብ 6 ኣዋርሕ ብዘይትሕት ካብ 12 ኣዋርሕ ድማ ብዘይልዕል ማእሰርቲ ወይ ካብ 20,001 ክሳብ 50,000 ናቕፋ ብዝበጽሕ ገንዘባዊ መቕጻዕቲ ብዘቕጽዕ ገበን ዝተቓለለ ምዝዋር ናይ ዝተተሜነ ወይ ዝተቐየረ ገንዘብ ገበነኛ ዝገብር እዩ እዚ ገንዘባዊ መቕጻዕቲ ድማ ብናይ 2,500 መንጋወ ወይ ኣከፋፋል ዝፍጸም ኮይኑ ኩሉ እቲ ብዝተቐለለ ምዝዋር ናይ ዝተተሜነ ወይ ዝተቐየረ ገንዘብ ድማ ከም ዝዓኑ ይግበር አንቀጽ 216 ምቕያር ገንዘብ ሓደ ሰብ ካብቲ እዋናዊ ክብሩ ብዝለዓለ ክብሪ ኣብ ዑደት ንምእታው ብምድላይ ብዝኾነ መገዲ ባጤራ ወይ ናይ ገንዘብ ወረቐት ምስ ዝቕይር ብምቕያር ገንዘብ ገበነኛ ኮይኑ ብኸምስ ስዕብ ስርዓተ መሳልል ናይቲ መቕጻዕቲ ድማ ይቕጻዕ ካብ 100,000 ናቕፋ ዘይልዕል ወይ ብዋግኡ ክንድኡ ንዝመጣጠን ዝኾነ ካልእ ረብሓ ኣብ ትሕቲ እዚ ዓንቀጽ እዚ ዝተፈጸመ ገበን ብደረጃ 7 ከቢድ ገበን ብዝስራዕ ካብ 5 ዓመታት ዘይትሕት ካብ 7 ዓመታት ድማ ዘይልዕል ማእሰርቲ ይቕጽዕ ኣብ መንጎ 100,001 ናቕፋን 1 ሚልዮን ናቕፋን ወይ ብዋግኡ ክንድኡ ንዝመጣጠን ዝኾነ ካልእ ረብሓ ኣብ ትሕቲ እዚ ዓንቀጽ እዚ ዝተፈጸመ ገበን ብደረጃ 6 ከቢድ ገበን ብዝስራዕ ካብ 7 ዓመት ዘይትሕት ካብ 10 ዓመታት ድማ ዘይልዕል ማእሰርቲ ይቕጽዕ ኣብ መንጎ 100,001 ናቕፋን 5 ሚልዮን ናቕፋን ወይ ብዋግኡ ክንድኡ ንዝመጣጠን ዝኾነ ካልእ ረብሓ ኣብ ትሕቲ እዚ ዓንቀጽ ዝተፈጸመ ገበን ብደረጃ 5 ከቢድ ገበን ብዝስራዕ ካብ 10 ዓመታት ዘይትሕት ካብ 13 ዓመታት ድማ ዘይልዕል ማእሰርቲ ይቕጽዕ ካብ 5 ሚልዮን ናቕፋ ንዝዛይድ ወይ ብዋግኡ ክንድኡ ንዝመጣጠን ዝኾነ ካልእ ረብሓ ኣብ ትሕቲ እዚ ዓንቀጽ እዚ ዝተፈጸመ ገበን ብደረጃ 4 ከቢድ ገበን ብዝስራዕ ካብ 13 ዓመት ዘይትሕት ካብ 16 ዓመታት ድማ ዘይልዕል ማእሰርቲ ይቕጽዕ ኩሉ እቲ ዝተቐየረ ገንዘብ ድማ ይዓኑ አንቀጽ 217 ቱሚን ወይ ዝተቐየረ ገንዘብ ምዝርጋሕ ሓደ ሰብ
እትባጤራ ወይ ገንዘብ ቱሚንን ከም ዝተቀየረን እናፈለጠ ብፍልጠትን ድሌትን ነትባጤራ ወይ ነቲ ገንዘብ ከም ሓቀኛን ሙሉእ ክብሪ ዘለዎን ከም ዝርጋሕ ምዝገብር ቱሚን ወይ ዝተቀየረ ገንዘብ ኣብ ዑደት ምእታው ገበነኛ ኮይኑ ብኸምዚ ስዕብ ስርዓተ መሳልል ናይ መቕጻዕቲ ድማ ይቕጻም ካብ 100,000 ናቕፋ ዘይልዕል ወይ ብዋግኡ ክንድኡ ንዝመጣጠን ዝኾነ ካልእ ረብሓ ኣብ ትሕቲ ዝዓንቀጽ እዚ ዝተፈጸመ ገበን ብደረጃ 7 ከቢድ ገበን ብዝስራዕ ካብ 5 ዓመታት ዘይትሕት ካብ 7 ዓመታት ድማ ዘይልዕል ማእሰርቲ ይቕጽእ ኣብ መንጎ ካብ 100,000 ሓደ ናቕፋን 1,000,000 ናቕፋን ወይ ብዋግኡ ክንድኡ ንዝመጣጠን ዝኾነ ካልእ ረብሓ ኣብ ትሕቲ ዝዓንቀጽ እዚ ዝተፈጸመ ገበን ብደረጃ 6 ከቢድ ገበን ብዝስራዕ ካብ 7 ዓመታት ብዘይትሕት ካብ 10 ዓመታት ድማ ዘይልዕል ማእሰርቲ ይቕጽም ኣብ መንጎ 1,000,000 ሓደን ናቕፋን 5,000,000 ናቕፋን ወይ ብዋግኡ ክንድኡ ንዝመጣጠን ዝኾነ ካልእ ረብሓ ኣብ ትሕቲ ዝዓንቀጽ እዚ ዝተፈጸመ ገበን ብደረጃ 5 ከቢድ ገበን ብዝስራዕ ካብ 10 ዓመታት ዘይትሕት ካብ 13 ዓመታት ድማ ዘይልዕል ማእሰርቲ ይቕጽእ ካብ 5,000,000 ናቕፋ ንዝዛይድ ወይ ብዋግኡ ክንድኡ ንዝመጣጠን ዝኾነ ካልእ ረብሓ ኣብ ትሕቲ ዝዓንቀጽ እዚ ዝተፈጸመ ገበን ብደረጃ 4 ከቢድ ገበን ብዝስራዕ ካብ 13 ዓመታት ዘይትሕት ካብ 16 ዓመታት ድማ ዘይልዕል ማእሰርቲ ይቕጽም ኩሉ እቲ ቱሚን ወይ ዝተቐየረ ገንዘብ ድማ ይዓኑ አንቀጽ 218 ዝተቃለለ ምዝርጋሕ ናይ ቱምዩን ወይ ዝተቀየረ ገንዘብ ሓደ ሰብ ቱምዩንን ዝተቀየረን ገንዘብ ከም ሓቀኛ ወይ ሙሉእ ክብሪ ዘለዎ መጠን ድሕሪ መቕባሉ ናይ ሓሶት ምዃኑ ድሒሩ ብዝተረድአ ካብ ክሳራ ንምድሓን ጥራይ ኣብ ምዝርግሑ ምዝኣቱ ኣብ ደረጃ 1 ቀሊል ገበን ብዝስራዕ ካብ 6 ዋርሕ ብዘይትሕት ካብ 12 ዋርሕ ድማ ብዘይልዕል ማእሰርቲ ወይ በብናይ 2,500 ናቕፋ ምንጋወታት ብዝኽፈል ካብ 20,001 ክሳብ 50,000 ናቕፋ ዝበጽሕ ገንዘባዊ መቕጻዕቲ ብዘቕጽዕ ገበን ዝተቃለለ ምዝዋር ናይ ቱምዩን ወይ ዝተቀየረ ገንዘብ ገበነኛ ይኸውን ኩሉ እቲ ዝተቃለለ ምዝዋር ናይ ቱምዩን ወይ ዝተቀየረ ገንዘብ ገበነኛ ይኸውን ኩሉ እቲ ብዝተቃለለ ምዝዋር ናይ ቱምዩን ወይ ዝተቀየረ ገንዘብ ድማ ይዓኑ امبارك زخبركم سمعتنا بمنستر فتحي الناتدالوه وترو بساعات زقربلكم مدبكم مدب حقي نسنيتن عبيتن متيميان سندات بزبل عرستي نحجي نابخاتون كنبلو صنحنا تحستو بزي زازيمنا لنا مغصلتو زموس سومن حزنا لكم كنقربنا بمقرب زمدب مساخاتكم صنحنا يوناس ابراهامن افريم قدنينا نسلم كتالكم من مسجان نصنابت بروح كنين